እሺ ቤተሰብ፣ እንታይ ኢና ንሰምዕ ዘለና? ንሱ ዘይተመርዐወ ንባዕሉ ምስ ኣርባዕተ ሓሙሽተ ኣወዳት ወይ መናእሰያት ኣብ ሓንቲ ጸባብ ገዛ እንዳነበረስ። ጻዕዳ ድዩ ዋላ ጸሊም እንተ ዝምርዖ፣ there is no way ኤርትራዊት ጓል ከምኡ ክትገብር ኣነ ኢንስፓየር ኣይገብራን እየ። ክንደይ ግዜ፣ ክንደይ ግዜ ገንዘብኩም ኣይተውፅኡ። ብኣፍሪቃ ትመፅእ ጓል እምንቲ ኣይኮነትን። በቃ ብኸምኡ ንደምድም፣ እሙናት ኣይኮናን። ምኽንያቱ እዚኦምን ካልኦትን ኣብዚ መደብ እዚ ክንከታተል ኢና። እሺ ቤተሰብ፣ መጀመርታ ነዚ ቻናል እዚ ሓደሽቲ እንተ ደኣ ኮንኩም ሰብስክራይብ እና ላይክ እናገበርኩም ናዚ ቻናል እዚ ቤተሰብ ምዃን ኣይትረስዑ ኢኹም። መጀመርታ ኸዚ ሰብስክራይብ እናገበርኩም ላይክ እናገበርኩም እዚ ቪድዮታት ክቐጽልዎ። ናፍቆት ማዕዶ ኣሰላቺና ዶ? ናፍቆት ማዕዶ ኣዳኺሙና ዶ? ናፍቆት ማዕዶ ናፍቆት ማዕዶ ኣሰላቺና ዶ? ኣሰላቺና ዶ? ናፍቆት ማዕዶ ናፍቆት ማዕዶ ኣሰላቺና ዶ? ኣዳኺሙና ዶ? ዓዲ ኮት ያዴ ከሓንዮት ያዴ። እሺ ቤተሰብ፣ በቲ ፈላማይ ቪድዮና ንቕጽል ኣለና። ሰናይ ምክትታል። ኣነ ንሊብያ 2017 እየ ኣትየ፣ ወርሒ 5። ዓመትን 6 ወርሕን ኣብኡ ከምቲ ኩሉ ሰብ ከርተት ዝበሎ ከርተት ኢለ። ባሕሪ ሰለጠንን ኲናት ኮይኑ ዓቕለይ ምስ ጸበበኒ ምስ ሸውዓተ ርእሰይ ናብ ቱኒዝያ ዝበሃል ጎረቤት ሃገር ሊብያ ማለት እዩ ኣፍሪቃ ስግረ ዶብ ብእገርና ከይድና። ቱኒዝያ ኣትየ እውን ኣብኡ ከርተት ኢለ ጠምየ ተደርብየ ወዲቐ። ካብ ቱኒዝያ ከኣ ንኤውሮጳ መእተዊ መንገዲ ክረክብ ኣይከኣልኩን። ዓቕለይ ጸቢብኒ። ብሓሶት መርዓ ፈቲነ ኣይኮነ፣ ብባሕሪ ፈቲነ ኣይኮነ፣ ሓንቲ ኣማራጺ ነበረትኒ፣ ናብ ሊብያ ምምላስ እያ። ካልኣይ ግዜ ናብ ሊብያ ተመሊሰ። ሰብ ካብ ሲኦል ናብ ሲኦል ኣይምለስን እዩ። ንምንታይ ተልኩምኒ ግን በቃ ተስፋ፣ እቲ ዝደልዮ ክበጽሖ እየ፣ ዝደልዮ ክገብር እየ ዝብል ተስፋን ሓይልን ስለ ዝነበረኒ። ክልተ ግዜ ባሕሪ ፈቲነ ተመሊሰ። ብጣዕሚ ዘፍቅሮም ዝፈትዎም ኣዕሩኽተይ ድማ ኣብ ባሕሪ ተሪፎም። ኣነ ዕድል ገይረ ኣብ 2020 ወርሒ 8 ዕለት 1 ማለት እዩ ንጥልያን ኣትየ። ተስፋ ከይትቖርጹ። ገና እውን ሕጂ ብተስፋ እየ ዝኸይድ ዘለኹ። ዝኾነ ይኹን ሰብ ብተስፋ እዩ ዝኸይድ ዘሎ። በቃ ንዓይ እመኑኒ። ብፍላይ ቀዳማይ ዓለም፣ ትጽቢት ኣብ ቀዳማይ ዓለም ዘለኩም ቁሩብ ቅንስ ኣብሉ ኢኹም። ኣብታ ሰላም ንዓኻ ሰላም ንዓኺ ትብል ኣይተቕልበሉ ኣብ በረድ ተሳኢሉ። ቃንዝኡ ፖስት። ድንግልናኻ ትበኒ ዲኻ? ኣይህበክን እየ። ሓቁ እዩ ዝሓውና። ንምንታይ ከምኡ ኢልኪ ትሓትዮ ንስኺ? ድንግልና እኮ እዩ። ድንግልና። ተረዲእኪ? እዚ ብጣዕሚ ዓቢ ነገር እዩ። ከማኒ ሽማግለ ሰዲድኪ መርዓን ደርዓን ጌርኪ ክትወስድዮ ዝግባኣኪ። ብቐሊሉ ከማኒ ክትጽውዕዮ ኣይግባኣክን እዩ ነይሩ። ዋይ ኣነ ክንድዚ ማዕረ ክንድዚ ኣዋልድ ድንግልና ንዒቅክንኦ ኣለኽን፣ እንድዒ ነዚ ናህና ድንግልና ማዕረ ክንድዚ ንዒቅክንኦ ኣለኽን፣ ኣነ ገሪምኒ እዩ ዘሎ ብእውነት። ዋይ ዋ ድንግልና ብቐሊሉ ዝርከብ መሲልክስ ድንግልናኻ ትበኒ ዲኻ ሎማዓንቲ? ምሽ ደፋር። ሽማግለ ስደዲ መጀመርታ። ተረዲእኽኒ? ስኢካ ኣይኮነን ድንግልና ዝርከብ። ኣዋልድ እኮ ንፈልጠክን ኢና። ዝደለኽንኦ ምስ ረኸብክን ገዲፍክናና ትኸዳ። ክብርኻ ሓሊኻ ክትከይድ እንድሕር ደሊኻ፣ ንዝኾነ ሰብ ልዕሊ ክልተ ግዜ ኣይትደውል። ምኽንያቱ ብኣታት እዩ ዝረብሽና እምበሪ፣ ስራሕ የብሉ እንዲ 10 ግዜ ዝደዋውል ኢኻ ትበሃል። ምስ ሰብ ዘለካ ቅርርብ ድማ፣ ላይክ፣ ቱ ማች ክስታይ ክትቀርብ የብልካን፣ ክትርሕቕ ድማ የብልካን። ኩሉ ግዜ ባውንደሪስ ክህልወካ ኣለዎ። ኩሉ ግዜ እንድሕር ቱ ማች ቀሪብካ ናብ ሓደ ሰብ፣ ገለ ነገር ኣላ መጨረሽታ። ሶ ኩሉ ግዜ እቲ ናህና ምስ ሰብ ዘለና ቅርርብ ብዙሕ ደይ ምርሓቕ፣ ብዙሕ ከኣ ደይ ምቕራብ ማለት እዩ። እዚኣ ተከባብረካ እያ ማለት እዩ። ካልኣይ ድማ ንሰብ ድሓተተካ ሰብ፣ እዚኣ ግበረለይ ተይልካ ሕራይ፣ ኣብዚኣ ንኺድ ሕራይ፣ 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 ሕራይ እንድሕር ኢልካ፣ ክላ እዚ ደኣ ደይ ስቕ ኢሉ እዩ ንኹሉ ነገር እዩ ሕራይ ድብለካ፣ እዩ ድብለካ። ከምዚ ቱ ማች ናይስ ደይ ምዃን። ምስኡ ድማ ንዘይግደሰልካ ሰብ ኣይትገደስ። ንዘይግደሰልካ ሰብ ኣይትገደሰሉ። ዳሕራይ ድማ ኣማኽረኒ ከይተባሃልካ ወይ ከዓ ሓግዘኒ ከይተባሃልካ ስቕ ኢልካ ኣይትነስነስ። መን ከምዚ ኢልዎ፣ እዚ ደኣ ክፈልጦ እንድየ፣ መን ኣማኽረኒ ኢልዎ ድዩ? መን ሓግዘኒ ኢልዎ ድዩ? እዚ ደኣ ባዕለይ ይፈልጦ እንድየ ኢኻ ትበሃል። ሶ ከይተሓተትካ ኣይትነስነስ። ጻዕዳ ድዩ ዋላ ጸሊም እንተ ዝምርዖ፣ there is no way ኤርትራዊት ጓል ከምኡ ክትገብር ኣነ ኢንስፓየር ኣይገብራን እየ። ኣይገብራን እየ ኣነ። ኣነ ከምኡ ስለ ዝኾንኩ ገለ ኺደ ኣይብላን እየ ኣነ። ንስኽሲ ንባዕላ ዋላ ሕሰብዎ እንዶ፣ ኣነ ንሳን በበይንና ዓይነት ሰባት ኢና። ንባዕላ ነቲ ሻሻ ሕጂ ሳብ ምስቲ ሰበይቱ ተባኢሱ ኢሎም ሸር ገለ መለ ገብርዎ ነይሮም። ወዲ ኣስመራ እየ ከይትብል ትብል ነይራ። ብዛዕባ ወዲ ኣስመራ ምዃኑ ጨኒቕዋ፣ ሓደ ምስ ሰበይቱ ክልተ ቆልዑት ወሊዱ፣ ግደፍኦ፣ መዓት ጌጋታት ክህልዎ ይኽእል፣ ንእሽተይ ኣብ ስደት እዩ ዘሎ። ብዛዕባ ካብ ዝወለዶም ቆልዑ ተፈላልዩ፣ ምስ ሰበይቱ ገለ መለ፣ ወትኤቨር፣ ኣብዚ ሜድያ ብዙሕ ነገር ከሎሲ፣ ወዲ ኣስመራ እየ ከይትብል ነይረ፣ ትብሎ። ብዛዕባ ወዲ ኣስመራ ምዃኑ ጨኒቕዋ። ከምኡ ዓይነት ሰብሲ፣ ወዲ ጾሮና፣ ወዲ ሰንዓፈ ገለ ክኸውን ኣለዎ፣ ወዲ ኣስመራስ ከይትብል ትብል ነይራ። ኣነ ንሳን ሓደ ዓይነት ሰብ ኣይኮናን። በዓል ንሕና ከዓ It doesn't matter ስድራ ኢኹም፣ ብፕራይቨት ክትዛረቡ ኣለኩም። ኣብዚ ሜድያ እንታይ እዩ ዝበሃል እዮም ዝገብሩኻ፣ ንዓሻሻ ሓውና ኢልናዮ። እቲ ናቶም እና እቲ ናተይ ናታንሲ ከመይ ገይራ እዚኣ ምሳይ ክትስራዕ? ከመይ ገይራ እዚኣ ምሳይ ክትስራዕ? ክንደይ ግዜ፣ ክንደይ ግዜ ገንዘብኩም ኣይተውፁ። ብኣፍሪቃ ትመፅእ ጓል እምንቲ ኣይኮነትን። በቃ ብኸምኡ ንደምድም፣ እሙናት ኣይኮናን። ምኽንያቱ ተፈቲነን እየን፣ ተፈቲነን ከም ወርቂ ብሓዊ ተፈቲነን። ባዕልኽን ትፈልጣ 99.5 በዚ ኣፍሪቃ ትመጻ ገለመለ፣ ነዚ ኣብ ኤውሮጳ ዘሎ፣ ኣብ ኣሜሪካ ዘሎ ሰብ ፈቲኽን ኣይኮንክን ትመጻ፣ ገንዘቡ ደሊኽን ኢኽን ትመጻ። ብድሕሪኽን ካልእ ኣጀንዳ ኣለክን፣ ምስ ካልእኽን ዓርክኽን ገለመለ ሒዝክን ብገንዘብ ናይ እንዳ ሰብ ናብዚ ትኣትዋ። እንታይ ዓይነት ሓይልን እንታይ ዓይነት ሞራል ኣለክን? ሰብ ዲኽን ንስኽን ኣራዊት ኣይንፈልጠክን ኢና፣ እተን ኣራዊት። ተዃሉ ኣትማን። ተረዲእኩም? ስለዚ ንስኻትኩም ነዘን ተዃሉ እዚአን፣ ነዘን ቁራፅ ሸይጣን እዚኣተን ገንዘብኩም ኣይተውፁለን። በቃ ጓል ኣንስተይቲ ብዙሕ ነገር ክትገብር ትኽእል እያ። We are actors፣ ኣክተር ኢና ንሕና። ኣክተር ኢና ንሕና። በቃ ኣብ ሕማቕ ቦታ ስለ ስጋብ ዘለና ዝብኢ ስጋብ ደልዎ ይሕንክስ። ተን እሙናት ውሕዳት እየን። እነግረኩም። ሕጂ ብኤርትራ በፂሖም ምስ መፁ፣ ይዋእኻ ኤርትራ ዘይረኣኻ፣ ሓሙሽተ ሃይወይ ተሰሪሑ፣ ታይላንድ መሲላ፣ ፍራንክፈርት መሲላ ይብሉ። እዞም ሰባት ንኢሳያስ ዘይተራእዩ ከመይ ገይሩ ንዖም ተራእዩ? ኢሳያስ የለን ይብል ኣሎ። ግን ነዞም ሰባት ከመይ ገይሩ ተራእይዎም? ኖ፣ ተራእይዎም ኣይኮነን። በቲ ክቡር ሓሶት እዮም ተገዚኦም። በቲ ፕሉቶ ዝበሎ ክቡር ሓሶት፣ እቲ ህዝቢ ድማ ይፈትዎ፣ ይነብረሉ እዩ። ስለዚ ንሕና ኣንጻር መን ኢና ንቃለስ ዘለና? ኣንጻርቶም ብክቡር ሓሶት ዝተገዝኡ ዜጋታትና ኢና። ሕጂ ሃብቶም ኣዘክርኒ፣ ዓሰብ ነቡላይ ግንባር ጌርና ምስ ከድና ዓሰብ ትብል ደድሕረና መፅያ። ዝርእዩ እንታይ ተፈራሪምኩም ንገሩና ዝብሉ ኣለዉ ኣብ መገዲ ረኺቦም። እዚ እኳ ከምዚ ሓሰብ እኮ ከምዚ ኣሰራርሓ እኮ ተራእዩ ኣይፈልጥን። ደሓር እንታይ መፅእ? ነዚኦም ተጋሩ ኣሕዋትና ትሪገር ዝገብር ሓሶት ከዓ መፅእ። እዚኦም ድማ ምስ ብልፅግና ከይዶም ጠሊሞምኹም። ሕጂ ንትግራይ ዝገበርናዮ ኩላህና ፖለቲካዊ ውዕል ኣይነበሮን። ህወሓት ከምዚ ክትገብረልና ኣይኮንናን ንሕግዝ ነይሩ። ሰብኣውነት እዩ። ብልብና ኢና ጌርናዮ። ደስ ይብል። ኣይንጠዓሰሉን። ኖብል ላይ ዘለዎም ሰባት መፂኦም እንታይ ይገብሩ? ርእይዎም በሉ ጠሊሞም። ሕጂ እቲ ቀንዲ ሸያጣይ ናይ ክቡር ሓሶት ዘምህረት ዮሃንስ እዩ። እንታይ ይብል ኣብ ሓደ ሰሚናር? እቶም ህዝቢ ምስ ሓተትዎ፣ እንታይ ትሓስቡ? መዓት ህዝቢ ካብ ኤርትራ ወፅእ ኣሎ። እታ ሃገር ፍርቃ ወፅያ። እንታይ ትሓስቡ ኢሎም። No, don't worry guys። ሰብ ካብ ሓሳብና ጥራይ ኣይህደም እምበር፣ ካብ ኤርትራ እንተሃዲሙ ፀገም የለን ኢሉ። እንታይ እቲ ሓሳቦም ናይዞም ሰባት? ኖብል ላይ ካብ ክቡር ሓሶትና ኣይውፃእ ጥራሕ እምበር፣ ምኽንያቱ ካብቲ ክቡር ሓሶቶም ዝወፅእ ሰብ እንታይ ይገብር? ኣብ እስራኤል ይሃሉ፣ ኣብ ኣሜሪካ ይሃሉ፣ 200 ይኸፍል። ኢሳያስ በዓል 10 ገለ ይብላ፣ ሶሪ ኣዴታትና። መዓት እዮም። ከም ኣብይ ኣሕመድ ዝኣመሰሉ ብዕሉጋት ስርዓታት ልቓሕ ክረኽቡ ከም ዘይብሎም፣ እቲ ልቓሕ ናብ ኲናት የውዕልዎ ከም ዘለዉ ኣብ ትዊተር ኣብ ኩሉ መዳይ ክኸትት ይግባእ። ክተት ዝበሃል ሕጂ እዩ። ነዚ ክተት እዚ ዝእውጅ ዘሎ ኸዓ ኤርትራውያን ንሕና ኢና። እዚ ክተት እዚ ናይ ኤርትራውያን እዩ። ካልእ ኣማራፂ ዘይብሉ እዩ። ሃገር ቅድሚ ኩሉ። ሃገር ቅድሚ ኩሉ ማለት እንታይ ማለት እዩ? ህዝቢ ቅድሚ ኩሉ ማለት እዩ። ህዝቢ ክህሉ ተኾይኑ ሃገር ክትህሉ ኣለዋ። እንተተወሪርካ ብኣቢ ተገዚእካ ንሓፍትኻ ክዕምፀልካ እዩ። ሰራዊት ናይ ኣብይ ኣሕመድ ሓፍትኻ ክዕምፁልካ እዮም። እዚ ኣብ ትግራይ ብምሉኡ ዝገበርዎ እከይ ተግባር ኣብ ልዕሊ ሓፍትኻ ክገብርዎ እዮም። ሓፍትኻ ኢዳ ክቆርፅዋ እዮም። ሓፍትኻ ኣብ ማህፀና ዕንጨይቲ ዋላ ኩሉ ዝበሃል ክፍኣት ክገብሩ ድሕር ዘይብሉ ኣረሜን ሰራዊት እዮም። ስለዚ ዓድኻን ኣዴኻን ሓፍትኻን በዚኦም ክድፈር እንተ ደኣ ትድግፍ ኮንካ፣ ኣብ ናይ ታሪኽ መዝገብ ደጊመ ደጋጊመ ይነግረካ ኣለኹ፣ ብጸሊም ቀለም ክትጽሓፍ ኢኻ። ታሪኽ ድማ ጽባሕ ንግሆ ኣብ ጎኒ ባዕዳውያን ኮይኑ የሕዋቱ ዘድፈረ፣ የሕዋቱ ዝዕመጸ፣ የሕዋቱ ዘቕተለ ክትበሃል ኢኻ። ተብላኒ HIV ሒዝካ ንሰብ ጉርንጉሪ ኢልካ ክትጸርፍሲ ሕማም ሕማም እዩ። HIV ድዩ ዘለካ ጉርንጉሪ ድዩ ዘለካሲ? ኣነ ጉርንጉሪ የብለይን እንተትህልዎ ካብኡ ንላዕሊ ድኸፍእ ካብ ጉርንጉሪ ድኸፍእ ኣለኒ። ሉፐስ ዝበሃል ሕማም እዩ ዘለና ኣነ። ካብኡ ድኸፍእ እዩ ዘለኒ። ጉርንጉሪ ኢላ ንስሕቕ ኣነ። I wish ጉርንጉሪት ነይርለይ ተትኸውን ብሓንቲ ኸኒና ምነበርኩ ነይረ። HIV ሒዛስ ጉርንጉሪት ኢላ ትጸርፍ። ኣነ እኮ ገርመኒ እኮ እዩ። ሕማም ሕማም እዩ። ሕማምና ንጸር ኩላትና። Honestly። ዋ። Anyway። ንሱ ዘይተመርዐወ ንባዕሉ ምስ ኣርባዕተ ሓሙሽተ ኣወዳት ወይ መናእሰያት ኣብ ሓንቲ ጸባብ ገዛ እንዳነበረስ ኣብ ኣዲስ ኣበባ ዘላ ሓብቱ ወይ ኣብ ካምፓላ ዘሎ ሓውስ ናይ በይና ገዛ ይካረየሉ። ከመይ ዝበለ ቴሌቪዥን ይገዝአሉ? ንባዕሉ ሓንቲ ውዳቕ ዝኾነት ሳምሱንግ 51 እንድያ ዋላ ሳምሱንግ ዝተሓተ ደረጃ ወይ ከዓ ኣይፎን 6፣ ኣይፎን 8 ገለ ሒዙ ከሎሲ ንሓንቲ ኣብ ኣዲስ ኣበባ ዘላ ሓብቱስ ኣይፎን 15 ገለ ክገዝአላ ግደድ ማለት እዩ። ሕጂ እዚ ወለዶ እዚ ዘሕልፎ ዘሎ ቃንዛ፣ ዘሕልፎ ዘሎ ሽግር፣ ዘሕልፎ ዘሎ ቃልሲ ተጻሒፉ ከማን ዝውዳእ ኣይኮነን። ተጻሒፉ ተዘሪቡ 10 ዓመት ሰሪሕኻ ዳ ሓንቲ ጥዒት መኪና ምዝዋር ዳ ትጨንቀካ ድያ? ወይ ክልተ ሰሙን ኣብ ኢታሊ ድዩ ዋላ ኣብ ግሪክ ከይድካ ዳ ምዝንጋዕ ዶ ይጨንቀካ ድዩ? ጌና እኮ ደመወዝካ ከይመጻእካ ከለዋስ ዘን 500 ናብ ኣደይ፣ 400 ናብ ሓወይ፣ 300 ናብ ሓፍተይ፣ 200 ናብ ሓትነይ ኢልካስ እተን ገንዘብካሲ ካብቲ ደመወዝካ ምስ መጻስ ከይረኣኻየንስ ዕለት 1 ይመጽእ፣ ዕለት 6 ምስ ኮነስ ኩሉ ገንዘብካ በቦትኡ ሒዙ ይጸንሕ። መሳድድትኹም ከምዚ ዓይነት ናብራ ክነብር ኣስተብሂልኩም ኣለኹም ዶ? ወይ ድማ ገለገሌኹም ነብስኹም ረኺብኩም ኣለኹም ኣብዛ ቪድዮ? ናይ ሓቂ ይዛረብ ዘሎ ሓውና፣ ገለ ሰባት ጠቕላላ ንህይወቶም ረሲዖም ነቶም ስደት ሃይሎም ዝጅምሩ ዘለዉ ኣሕዋቶም እግሪ ክተኽሉ ህይወቶም ረሲዖም ይነብሩ ኣለዉ። 10 ዓመት ገይሮም ሓንቲ መዓልቲ ትኹን እኳ ናብ ቫኬሽን ከይዶም ኣይፈልጡን እዮም። 10 ዓመት ገይሮም ሓንቲ መዓልቲ እኳ ንዖም ትበቅዕ መኪና ሒዞም ኣይፈልጡን እዮም። ስለምንታይ እንተ ደኣ ኢልካ፣ ወርሓዊ ደሞዝ ምስ መጸ በቃ ትውዝዐን ተን ገንዘብ፣ እዚአን ንኽስታይ፣ እዚአን ንኽስታይ፣ እዚአን ንኽስቶ፣ እዚአን ንኽስቶ ኢልካ ትውዝዐን። መወዳእታ ወላ ሓንቲ ዘይብልካ ትተርፍ። እሺ ፋሚሊ፣ ሎማዓንቲ ዝሓዝኹም ቪድዮታት እዚኦም ይመስሉ ነይሮም። ኣብ ቀጻሊ ብልገራርሙ ሓደሽቲ ቪድዮታት ሒዘልኩም ክምለስ እየ። እስካብ ሽዑ ሰብስክራይብና ላይክ ምግባር ከይትርስዑ ኢኹም። ፒስ ኣውት።